has just warned Iran that more deaths of American soldiers will carry a heavy price. 3 U.S. servicemen have been killed in the region over the past few days. In a post on his Truth Social platform, Trump said every time Iran kills an American soldier, they will pay for that killing many times over. This directive has been passed on to Secretary of War Pete Hegseth, Chairman of the Joint Chiefs of Staff Daniel Kane, and every leader in the military. In Iran, there have been explosions in Shiraz, the country's cultural capital. It comes as the U.S. and Iran have been exchanging strikes for more than... سلام تخطاتلت نايز channel كما يتخونوا تبوكت كوننا وترتمنيتنا بحقناني ولومونكم وتروا قداسن وانا ونتحستوتات حزنا لكم متينا لنا كسام موداتا نايز مدام سانا كتنحو بخبر نقدمكم لايك ناقبركم تو كم تسمعوا زلهم تكونتات كما عرفتنا معرتي ناقددي ناتبلا شوي ناتنهارو ناتفخاخر يوم زخدو زلو أمريكا دونالد ترامب مريسي زفكر زلو توسخ حدا وتهدر تقتيلهم سلا زلو نايزهم تقتيلهم زلو وتهدرات بعد صفا حنا خنفدينا يبلالو إيران دما زجرنا يزلنا جينا أبتنو دليو دلنا يبس إحنا دلنا بحج مليسو كقصة يبللو سلازي كلت يوم حيلتات أب كبيت زخونة كرفس أب كبيت زخونة وترن مسحابنا بزلو ولو حدش سبزي تصبي دما فاريانت أتيولا بتكونتات زي ما انتايو كأي بحري أكلنا تكوينات كون توسين له لذي سنهلنا رينا سلمتاي تكوينات كن منتاي بخبي الدرجة يقصل كم زلون وش ما تحرموا ساعات سيطرة ليكونه كلتين هجرات درجة زل عليه حيلين زتك ما زلوا دونالد ترامب دما ناي أشال زربا ويون كم زحلفاز قبر زنبرنا ناي ممسال زربو قديفو أكبيت زخونه متن قطان كتفيه زمسل تهديدنيو أتيو زلو إيراناويان ግን ድንብር ዝብሎም ኣይመስሉን እዮም ዘለው ስለዚ ኣብ ጣውላ ዝግበር ነገር ኩሉ ተሪፉ ክልቲኦም ዝለዓለ ፀብለልትነት ብወታደራዊ ዓቕሚ ከረጋግፁ ይፍትኑ ኣለው ክልቲኦም ሓይልታት ብወታደራዊ ዓቕሚ ዕላማዎም ክሃርሙ ይጓየዩ ኣለው እዚ ማለት ድማ መንሰዓረ እዩ ስለዚ መንሰዓረ ስለዝኾነ ሓደ ንዘለዎ ጥበብን ክእለትን ሓይልን ማክሲመም بزلع على درجة كتكام كفتنيو إذا خا برجت بزو حدا قطعت حيزو خيز خل مخانو فلوتيو جن again أبزو قد عايز تنك عند تقول أتزخونا أبتو كينات قطع دي ساتفازل له هجراتين زيادة عندما ني تنهجرات خليج بعبي دما كرنا أفريقيا حجي نبتي equation هاي تكويناتنا أتم هلاونا نفسه زخالة كبيد أجمع كفتر كم زخالي زردا أمريكا أبزو كينات زي أبرتع كتواجع مدب كم زلوا حنت مرقاقص كبكمي that's why زكينات زي كبيت كون كم زغل كابزو زلون لعل كون كم زغل New reporting that the U.S. is sending additional military aircraft to the Middle East right now. What's the latest? Yeah, and this coming as the president is weighing whether to widen this conflict. Now the U.S. sending additional F-16 and F-35 fighter jets from bases in Europe towards the Middle East. The U.S. is also increasing the number of aerial refueling tankers that are in the region, all as these tensions escalate with Iran. Last night, CENTCOM saying that it had carried out the 9th consecutive night of strikes against that country. You see both sides of this increasingly going after some very sensitive civilian infrastructure, including water desalination plants. The U.S. has been hitting roads and bridges in southern Iran. But at the same time, I think what these deaths over the weekend really underscore is that Iran... زياد سمعكم ما اللود الدخونة statement سينا كم زبزح عبيت حبريت عطاتينا نسمع زالنا مجمريا أمريكا هذا قد جفوت هذا عقمناتا أبزوريانا إيران كم زلو يزنقر but that's not enough تزلوك ساب حجي هذا ربع زخونا يوت هاي البحرنا أمريكا بكباب إيران كم زلو يزنقر that is not enough خلا يكون بمبعد كهلا توسقت نفرت كوينات F-16 F-18 يوم ولا F-15 زبحالا نفرتناتهم F-35 sorry F-16 and F-35 تنزبرت عزبحالا programات 4th generation and 5th generation زبحالا نابز بوتازي توسقتي يمسو كم زلون قبل اليوم تخونا refueling ማለት ዓቢ ወታደራዊ ስርሒት ብነፈርቲ ክትገብር ከለኻ ኣብ ሰማይ ከለዋ ነዳዲ ክመልኣክ ክኽእል ኣለዎን ስለዚ ተን ሪፊሊንግ ድማ ምልክት ናይ መጠነ ሰፊሕ መጥቃዕትን ኩናትን ከተካይድ ዝገልፃ ምዃኑን እዩ ዝንገር ስለዚ again እዚ ዓበይ ፀገም ዘሎ ብዙሓት ከም ፅሕፍዎ ዘለው ኣበይ ከቐምጥዎን እዮም ዘሎ ነፈርቲ ምክንያቱ እዚ ኣብ ባሕሬን ኣብ ጆርዳን ዘጋጠመ መጥቃዕቲ ዝብልዎ ዘለው ሓደ ካብቲ ንኣሜሪካ ኣዝዩ ውሕስ ዝኾነ ኤርቤዝ ናይ ሓይሊ ኣየር ናታ ቤዝ ናቱ ኣብ ጆርዳን እዩ ነይሩ እዚ ድማ ሓደ
بعبيون إسرائيل لما كل خال كله دما كاب على إيران ونرحق زبالة سلزغنة نخط كلا خلوا له زحش شيء يمثل نيرو نو تلتسلست معلتي أطبق نزي أب جوردان زلو بدبر طوع عبي لهم هم زلو يزنقر زلو الزد ما ناب إسرائيل زقبر متقعتي بايتا ينصفوا لهم زلو إيران ناي بحكي استراتيجياتهم زرقق مخاني يزنقر زلو قلل سبات كم زي يكون كل زقبرون اتفتات وحدات ميسايلات يمسكوا let me show you there is this report بزعبا نا إيران بقعت أمريكا نفرت كينات كتمز تغل ميسايلات كدبدب تغل but when it comes to the real war نتحقق كينات إيران تتقبروا ما لا سمعوز War in West Asia, Iran's missiles are changing. They're not getting bigger, nor are they traveling any longer. Instead, Iran's missiles are getting smarter. The war is in its 5th month and the Pentagon has noticed something unusual. Iran is launching fewer missiles, but they have become harder to intercept. Some are maneuvering more aggressively, changing their flight path at least twice before impact. Some missiles are striking with greater precision. Others are working alongside drones to confuse American air defense systems. US officials say the warfare is evolving faster than expected. So what exactly has Iran changed? The first change... Okay, نتايب له مسيلكم. This is a fascinating report. دارجا كابسلس تربعت من جتاتوت يزلو ريبورت يزي. نتايم زلو مجمع أبزنا ولك أو مخري وين personal development. قال زبال تايزبل زربات سمعوا. Don't work hard, work smart. أبرتع كان بزوج ساعات مسرح دي كونسي بلح سرح كسرح بالحتتك قلبت عليه كونه بالحتتك أم زبال زربان سمينا. like أبز زبان زدارجا تدقق عمي نقرت سمع نقرت لسي. حكيو إن إيران دما كونات كجمهور كله ببزح ميسايلات تتكوس نيرا بزح كابو دما أمريكان إسرائيل قالوا انترسبتي قبروا نيرا حجقن وحد قن أدمعي زخوني ما تقعتا تكايد كم زلا الزي دما نايت 4 معلت وقم استخايدة مقراص نايت تقسم زقبروا ناي CIA نا أمريكا سلا يوم ربما تايزبل مساعات غيرهم إيران كاب زو كوينات زي بزح تماهيرهم الله لذي بحج زقبر كوينات بفصل كواتا أكلني أمريكا إيلوم مدام ثاني وايت هاوس نجيرهم منيرهم دونالد ترامب نجيرهم منيرهم إذا كوينات زي نيران ويام بزح مهيروا مالله ولا كنت تشفنا يوم بزح نجرت مهيرهم مالله سلذي زغلت الكوينات كم زنا حجة يكونوا كواجونا يلو هذا نكاسات كهونيم ريزيلينس مالت كل تقعن ذات سكيمم نتكونتات أنبيبم زبالة كوينات كجبر كفتنيم كالاي already سمبرات قريفنا لهم سلزلنا نساتهم حنا اللون كفدي وزدلي so it's gonna be very hard يلو أمريكا مور حدا جنيانا قنايكم مسئيت كوينات يلو الثالثة دما كابتو كوينات تمهروا تكنولوجي تات وي كونتات أبتي مكلخال عقمناتهم ويكمل كعت عقمناتهم كنت كملوا سلز قلنا عنا زيادة كدموا لنا this is the truth تجي يتحكم تايب بالله إيران أبز حجة تكسر زلمة مسائلات وحدات يقول أمريكا تقوى عصرية خنيا بالحنايتي مسائلات رأي كونس ولا أتقاق أمانات يقولوا كم يجير كانت إير ديفنس سيستم أمريكا تشقع كم يجير كا overwhelm مجيركا زيادة على ما خطر كابتو كوينات زتمهر وتك تاكتيك تكملوا سدما وتيت أمريكا زسنبد عينت متقعتات يزوردا زلو سزي انتايم زبل زلو متأن كوينات زغتله متأنو إيراناويان زيادة أدمعتي لقونو يمثلوا أمريكا دما نزع عين سعرت كتقبلها كبيدنا أزي كبيدنا كم نريد زلنا تي مسائلات أبقلي مانيفر قبر يشكع يبلوه أبقلي يسعسع يبلوه نتي إير ديفنس سيستم مشكع أبقالي تماقيلي مت so many tactics نتي حدا غاز قبروه زلو نتي زد معوه زلو نمتقع مالتي زغانتايو مجمريا كل ጊዜ ክንዝክረ ዘለና ኢራን ነቲ ሚሳይላት ኣሜሪካ ራሽያ ወይ ቻይና ይኩን እንትሸጣላ ዘላ መንዳ ኢራናውያን ባዕሎም እዮም ዝሰርሕዎ ስለዚ እቶም ዝሰርሑ ዘሎ ኣብ ትሕቲ ምድሪ ኮይኖም ናብቲ ሚሳይል ሲቲስ ዝበሃል ኣብ ትሕቲ ምድሪ እዮም ዘለዉ እቶም ሳይንቲስት ኣብ ትሕቲ ምድሪ ኮይኖም ክሰርሑ ከለዉ እንታይ ይሰርሕ ኣሎ እንታይ ይሰርሕ የለን ካብቲ ኩናት ፊድባክ እናወሰዱ ር ኮንቲኒንግ ር ወርክ ስራሖም ይቕፅሉ ኣለዉ ኢንጂነሪንግ ናቶም ይቕፅሉ ኣለዉ ኣዳፕቴሽን ነገራት ክቕየር ከም ዘሎ ገለ ነገር ብልሒ ክውስኸሉ ከም ዘሎ ኣብ ዝበርትዐ ወጥርካ ስለ ዘለዉ قطف زخنا لو تقبر لهم بعد خانات كان engineering capacity نات كان مفتار كلا تلك you always create new حدش نقدر تفتر بلوز نقدر تفتر تخلقها بلوز نقدر كماسي زفتر مبزحتك زي under massive pressure ناي موتد حياتن كونت تفتير الكاسب maximum creativity يزدك ناي موت تفتر أو نتيزدك so this is probably one of those things أبتاريخ كنا ببزخل أبزخل بدأ بده كله زبالة
መፍትሒታት ይፈጥሩ ዘለው ሃገር ኢራን እያ ስለዚ እዚ ጉዳይ እዚ ንዕኦም ናይ ህላዌ ኩናት ስለ ዝኾነ ንህላዌካ ድማ ዘይግበር ነገር የለን ደሞዝ ወሰኸለይ ትብል ኣበል ወሰኸለይ ሰዓታት ኣጉድለለይ ገለመለ ዝበሃል የለን you put everything ኩሉ ዘለካ ኢኻ ትገብር ሰውራ ናይ ኤርትራ ህያው ኣብነት ናትኹም እዩ ብደሞዝን ብጥሮታን ዘይሓትት ንሂወቱ ክውፊ ሬድ ዝኾነ ተጋዳላይ ስለ ዝነበረ ዘይከኣል ነገራት ክገብር ይፍትን ዘይከኣል ኮመን ሰንሲ ፅሉላት ዲኹም ዘብሎም ነገራት ይፍትን ነይሩ ሓንቲ ካብቲ ሰውራ ናይ ኤርትራን ድሕሪ ናፅነት ኤርትራን ዝመፀ ብድሆታት እዩ ፕሬዚደንት ኢሳያስ ኣፍገለ ይጠቕሰ እዩ ኣብ ግዜ ሰውራ ሰብ ኩሉ ነገር ክገብር ድልው ነይሩ ድሕሪ ናፅነት ግን ኣፍኮርስ ደመወዝ ይደሊ ስድሪ ኣለዎ ደቂ ኣለዎ ሓዳር ኣለዎ ስለዚ ከምቲ ናይ ቀደም 24 ሰዓት ዝሰርሓልካ ይክን እዩ ምስድሩ ግዜ ከጥፊ ይደሊ ሓቁ ኢኻ ስለዚ እቲ ናይ ሰውራ ሜንታሊቲ ኣብዚ ፀገም ብድሆታት ዝገጥመክ ፕሬዚደንት ኢሳያስ ብዙሕ ግዜ ሃገር ከተምፅእ ከቢድ እኳ እንተኾነ እሱ ይቐልል ካብ ሃገር ክትሃንፅ ይብል እዩ ተሰሚዕኩም ኣለዎ እንታይ ማለት እዩ እቲ ማይንድሰት ብዘይ ደሞዝ ብዘይ ጥሮታ ብዘይ ዝኾነ ብዘይ ኣበል ብዘይ ገለ 24 ሰዓት ዝሰርሕ ዝነበረ ተጋዳላይ ዓዲ ምሳተወ ከምኡ ይኮነን ከም ሰብ እዩ ክነብር ዝደሊ ዋላ እኳ ክንድቲ ናይ ሰባት ክንድቲ ዝፀዓሮ ዘይሓትት ተኾነ እንታይ ይብል ግን ምስድራይ ግዜ ከጥፍ ይደሊ እየ ምስድራይ ገዛ ይደሊ እዮም ደቀይ ትምህርቲ ይደሊ እዮም ሕክምና ይደሊ እዮም and these are natural things እዚኣቶም ግቡ እዮም ሓለፋ ኣይኮኑን ስለዚ እቲ ማይንድሰት ናይ ሰውራት ሓሳስባ ቀልጢፍካ ክትቀይሮ ክትክእል ኣለካ ብናይ ቁጠባ ምክንያቱ ነዞም ሰባት እዚኣቶም ድሌታቶም ክትቅርበሎም ክትክእል ኣለካ ንሓዋሩ ብጥርሑ ክሰርሑልካ ኣይክእሉን እዮም ዋላ ጅውን እዚ ሃገራዊ ኣገልግሎት ሓደ ካብቲ መንእሰያትና ፀገም ኮይንና ዘለዎ ንሱ እዩ ማለት መኸቲ ኣሎ እዩ ኩሉ ግዜ ሰብ ይምክት ግን ሊሚት ከልዎ ኣሎ ትብድሆን ከምቲ ናይ ቀደም ንሓዋሩ ተቐፂሉ ግን ፀገማት ኣለዎ እዩ እምበር ሰብ ኣብቲ ዝፀንከረ ግዜ ዝበልሐ እዩ ዝኸውን እቲ ፅንካረ ግን ኣመነ ነዊሕ ተቐፂሉ እቲ ብልሒ እናጎደለ ይኸይድ ያ ኣስተቢልካ ምርኣይ የድሊ ካብ ኢራን ናይ ኢራን ኩናት ነዚ ቻነል ትከታተሉ ኩሉ ግዜ ንፈልጦ ምስ ሰውራ ናይ ኤርትራ ዝተሓዝ ኣለዎ ድሕሪ 30 ዓመት ናይቲ ሰውራናትና ከም ብሓድሽ ክድገም ኢና ንሪኦ ዘለና ሰውራዊ ቅልፅም እዩ ዘለዋ ኢራን IRGC ማለት ኢራንስ ሬቮሉሽነሪ ጋርድ ኮርፕስ ዝበሃል ስለዚ እንታይ ማለት እዩ እቲ ናይ ሰውራ ኣካይዳ ኣብዚ እውን ስለ ንሪኦ ዘለና መንፀባረቕናት ይኾንና ኣሎ ንመለስ ሶሪ changed. The first change is the strategy. In the opening weeks of the war, Iran's strategy relied on volume. Tehran fired hundreds of missiles and drones to overwhelm US air defense systems. And that has worked. As per reports, US bases in the Gulf are running low on interceptor missiles. The supply is unable to meet the demand. And now Iran has changed its tactics. Fewer missiles are being fired, but they are more advanced. They can make split-second maneuvers, juking the incoming interceptor missiles. The result? Direct hits on US military infrastructure. So how are the missiles evading interception? Because of something known as MARV, that stands for Maneuverable Re-Entry Vehicle. A MARV is a ballistic missile warhead. It changes trajectory. زربا راي تسمعك تقرم يخا إيران سكسعت اللي رقعت مخانهم أمين قالت إن دي حزرنا عن أمريكا زعك المس إسرائيل تزاريخ متزكى مكتسي we need to respect Iran. إيران بزحات أمريكا يعني بز أنا زارب جرز اللخو جيرهم يوم زقل سوا إيران زي مخبارسي دون قرنا خاص قلتي إيران respect كتب زي مخالكا إيديت مخان كايز قلت because نحدا كنت جقلو جوبز غون هاجر بين هاجر بقدام بقلنت عسي عزنبرت الجدا عسي إني الجدا قيد الداخل من كيبلت بقلبت رايد يكون خمس مش علىك بحيل رايد تجبر زي يكون ببلحي أسعارنا أمريكا زسعر بمسرح بالحنا طب بمتكات أوكي بهم يعني زقلت تايت بلا الله مسيلكم أبو مجمرة نايت كوينات تيجوا نيرو ميران سكرتوينكم كل التشح ثلاث تشح شو من تميتي شو عاد تميتي 8 9 7 ሚሳይላትን ድሮናትን ይትኩስሞ ታይገብሩ ብዝሕ ድሮናት ቀሲሉ ዝመጽ ደይ መጻብ ትክላየር ልክ እንሳተን ኣብ ትክላየር ክበጽሑ ከለው እቲ ሚሳይላት ድማ ይመጽ ካብ ዘጂ እቲ ኤር ዲፌንስ ሲስተም ናይ እስራኤል ይኹን ናይ ኢማራት ይኹን ናይ ቀጠር ይኹን ነቲ ቀሲሉ ዝኸይ ዘሎ ድሮናትን ገለን ክሓርሞ ይጅምር ገለ ካብ ድማ ሓሊፉ ዕላሙ ይሃርም እቲ ዕላማ ግን እንታይ ነይሩ ክንደይ ይሓልፍ ክንደይ ተርፍ ኣይኮነን ኤር ዲፌንስ ሲስተም ናይ ዘን ሃገራት ከተዳኽመለካ እቲ ዘለዎም ምክልኻል ዓቕሚ ሚሳይላት ኣዝዩ ክቡርን ውሑድን እዩ ከተዳኽመለካ ከተወደኦም ክትክላለካ ሶ ተኩሶም ይውዳዕ መተካእታ ግን የለን ቀልጢፉ ክትካእ ዝኽእል ኣይኮነን ዩክሬን ረሂዋ ፓትሪዮት ሚሳይል ሳቦን ኢላ ለሚና ተንበርኪኻ ፀሊያ በኺያ ዝባሲ ኢና ራሻ ሓመድ ትገብረላ እዚ ደረጃ ዛብዘን ሃገራት ዓረብን ኣሜሪካ እስራኤልን ኣብቲ በይዛት ናይ ኣሜሪካን ከም ዝበፅሕ ይፈልጡ ነይሮም ኢራን ሶ እናዊሖም እቲ ኤር ዲፌንስ ሲስተም እናተወደም እስከ ሕጂ እንታይ ይገብር ኣለዎ ጉድ
حجي وحدن أدمع المسائلات تكسلو وحد 10 تكسلو 15 تكسلو 30 تكسلو بس مبزحتهم علامهم ظهروا ماكسيمم دامج فتر له ذكروا تخوينكم أبتناي 30 شاطن معلت كوينا زبلو ناي مودا تمعلتي سلمتاي شبت بدي لإسرائيل أمريكا فريما إسرائيل ببزح كتران سلة جمرت يفلا أبتناي مودا تسعتات أبتك بابنا نيكولار ديمونا زبال كتما أبكالي كبيز خون عنوات أب كتماتات إسرائيل كتور جميران إسرائيل إيران دن أمريكا بقى بباكستان لما مينا كل زدلو ما هنقبرنا تتوابلو إلو إسرائيل مدحانين يرو أقرأت عرب توعوا إلى نيرانين حجي دما إيراناويان دما نتكون تاتم بيبومين نعاتاتهم من عرفتي اليوم نيري أمريكا كحقوسي لما يكون أمريكا إيران مرحتهم ميتهم زجمروا كينات أمنتاي درجهم زلو وهدتهم كرجاء سلز دليل نبر عرفت دليل عرفتوا وسيدهم زكو أبعيتهم بوتهم فليتهم كنا هذا مرجع تندل بس جبعك جاي أمريكا من الاستدلال خمش أوكي فاين نمارس now we are better prepared نتكون هذا بيبنا هنا فليتنا تردينا له كان يقومون كفاكم رينا لنا we know أبيكن هرم كم زلنا حاجة تردينا له ليتم على أنت مراميرهم أمريكا أبين تهرم كياخا زيادة كتحممات خليلهم كل نجار أمريكا حساب بنتو تهرم حساب ودبات تهرم حساب قال تهرم إيران كه كعبت ذا اليوم ترى تسأنيها يزبط له أفتن معسكرات ببليسهم تايمالاتي زي معسكرات زي out of use كابتق موت أي كم خلاله ورارك جبرت خوينهم متقعت جبرت خوينهم بعجارك موت خوينهم كابز بيزات زيهم كبقصوا لذي زم بيزات زين متدخل مالت أمريكا نحور كنت جبرت الكالكوليشنز مدمساس مالتي لذي إيران بديسبلين إذا وتتعدي أنت بنابلو بزين عبيتي مارفز بحال زلو مسائلات ناتهم جيرهم أمريكا ساكن دي حسي وهم زلو نعم هذا أبيتنا جيوبوليتكس جيم أبزين زحلفة ساعات يتأوي جازلو which is أوكي بحر ممسا مالتي أمريكا بوش متحر مصر عاسخة تطوكة بلاي تخلنها عناته عرب أنت تبديلهم بعلى بديهم فلتقبل تخلوا أمريكا but you have to touch them up تزحم من أمريكا نيروبا كي بحري خاص. Has the war in Iran entered a new, more dangerous phase? Now, so far, much of the attention has been centered on the blockade of the Strait of Hormuz. Now, Yemen's Houthi rebels, who are backed by Iran, say they'll obstruct another major shipping route in the region. To discuss why and the implications of this threat, I'll be speaking with Nadwa Al-Dawsari, Yemen analyst at the Middle East Institute, and Bara Shiban, international security news off the Iranian coast has been the major focus in the US-Israel war against Iran for some months now. But to the southwest, off Yemen's western coast, is the Bab el-Mandeb Strait, another shipping choke point. It's around 26 kilometers or 16 miles at its narrowest. So, انتهينا نسمى زلنا مجمريا إذا كوينات زي أب وشمت حرموز زيادة إذا تكرر كوينات كنرين نوح سنينينا. أوكي فاين وشمت حرموز نوح سنيحو علم دما وشمت حرموز كغفة لا تمنن كتم بهاغون كتسعرن سنيحا نعو نمقبار دم أمريكا كله تقبرو زلا دبدابات ناي جماعة بحري ناي جل ملتات كله تقبرو زلاي بدر عباس سيرك يلكات ودبات زلو كتما حلف حليفهم كسبب تدوبات ناي باكستان زلو شبهار زبحال ذوك كله يوم زهر مزلو كله نجار يوم زهر مزلو now إيران تايجرون okay we know what you want to do نزل بوتاتات نجمع جمهوريكم نزل بحري بحيلك تكفتوا تغيركم لما وتهدروا ما تقعت غيركم هجوم غيركم بسراويت كتمصوني عم تدلي دلهم فاين تردينا لنا نخمز خون دلوناتنا لنا عندنا احنا هنقبر لكم دلينا دلنا نسخاتكم بتصبيو وطرا يكون نواقعكم ابزي تصبيو بوتا ممكن نواقعكم هنا ناي وشمت حرمز كالكوليت غيرنا وصينا سعوديه بزي سليقه سلتغيزه لا 700 مليون برميل سلتسدزلا دحن تقطبا ندادنا عالم ترغاغي لكم سعوديه لما فنت تحت بالجميره لا مش اوكي اوتي مجلسوسيو نازجه ماجن بحرناي قاي بحري بفلاي نسعوديا بلوكيت غيرنا لالنا يلو زخونه نداد بزوت يلا بنيو دوت نداد ملعتين يلنا بزد ما دوت نداد كل يلا اجي ناي سعوديا نداد مصر تابي زغي ابي سي زغي چاينا ساوث كوريا جابان قال اوي زغي زياده معناتها امريكا بنيو تم اوروبا قال ملك امريكا ولا بخبر كجزء زغونه تزقربم كامريكا جزء زنا سعوديا زياده ان اي سي زغي سلازي ناي سعوديا بس كوت زغل زنبره لوكيتنا يلا نايبلو and this is a major فصامي معناته نتقط طبعا عالم بعد درجه كصل وزغلي زياده ماتا ليفرج بوينت تزعبيت إيران كتقملا كم زغلو سب زفر هاز نبره نطبيع مزياده مالاسا سلامتاي كم زغينو I don't understand قد معجي قد مي 3 4 معلتات فيديو خبر كله توم سعودياويان سي
እንታይ ኣብ ርእሶም ወዲቕዎም ዘሎ why would they do this ኢልና እንታይ ክገብሩ ንሑቱ ተንኪፎም እንታይ ክትገብር ንሑቱ ትንክፍ እንታይ ክትገብር ኣብዛ ጉዳይ እዚኣ ንኣሜሪካ ክዓፅዋ ክእሉ እዮም ስዑድያ ግን ብሰላማ ነዳድያ ክሸጥ ትኽእል ነይራ ግን ጀማልካ መሓዝ ስለ ዘይከኣል ኣብዘይ መንጠቢትክን ኣይትእትዋይትክን ዝበሃል ስዑድያ ሓፍ ኮፍ ኢሎም ሓፍ ዝበለ ድማ በጣዕ በልካ ኢሎሞም ኢራን ሕቲ ማለት እዩ ለኩትና ኣለና ትገብርዎ እስክግበርዎ ክንሪአኩም ኢና ኣብዚ ለቲ መግለፂ ውፅኦሞ ዘሎ ብዙሓት ኪላታትን ሪኣክት ዝገብርሉ ዘለው እዩ እዚኣ እስከ ናይ ብፅቡቅ ገይሮም ዝተቀያሕ በይና ክገብሩለይ ዝፀብየ ነይረ ግን ኣይገበሩላን ስለዚ ሕቲ ኣርምድ ፎርስስ ዲክሌር ማሪታይም ኤምባርጎ እዚ ንስዑድ ዓረብ against the criminal Saudi enemy ንስዑድያ በዚ ቦታ ዝከሕልፉ second we affirm the right of our great people to respond to the blockade with a blockade ነቲ ዕፅዋ ብዕፅዋ ግብረ መልሲ ንቦ ኣለና and to respond to all escalations with all escalation ስለዚ ነቲ ኣሜሪካ ብለለ ኢራን ትገብሮ ዘላ ንሕና ድማ ልክዕ ቆባ ዓይነት ተመሳሳሊ ንገብር ኣለና third the Yemen armed forces affirm their complete readiness for all options and any foolish act committed by the reckless Saudi enemy through all escalations will be met with a comprehensive and decisive escalation by Allah's will and power. Fourth, we call upon, oh my God, this is a big thing. Robert Pepin is post the Houthis just declared the Red Sea closed for Saudi oil. If this stands, loss of another 45 million barrels a day, the Titanic is now hitting the iceberg and there are not enough lifeboats for the world economy. Iran's leverage soaring. Iran ፀብለልትነት ንሰማይ ገፅ እዩ ይባሎ ትሪእዎ ኣለኹም ዶ ይብሎም ኣሎ እዚ መብዛሕትኦም ኪላታት ነዊሕ እዋን ካልኩሌት ዝገበርዎን ዝገመትዎን ነገር እዩ ሓድሽ ነገር የለን ኢራን ኩነታት ተበርቲዑ ናበይ ገፃ ክትከይድ ምዃና ብዙሕ ግዜ ኪላታት ነጊሮም እዮም nothing shocking nothing surprising እዚ ነገር እዚ ክመፅእ ምዃኑ ኩሉ ሰፈሊጦም ነይሮም ስዑዲ ሕጂ ዝቁንንዎ እንተለዎም ይቆንኑ ዝገብርዎ እንተለዎም ይግበሩ ምክንያቱ they played ነቲ ዘለዎም ኩነታት ብሰላም ነዊሕ እዋን ቀፂሎም እዮም ሕጂ ኣብተን ካልኦት ዓረብ ኣትየንኦ ዘለዋ ጉዳይ ኦፊሻል ኣትዮም ኣሎ ማለት እዩ ብክልቲኡ መንገዲ ተለኪቶም ኣለው ዋላ ሕጂ እውን ብስዊስ ካናል ገይሮም ዘይሮም ክሸጡ ክእሉ እዮም ስዑድያ ቀልጢፎም ክመቱ ክእሉ እዮም ኣይብለኩን እዮም ምክንያቱ ብዙሕ ነዳዲ ኣብቲ ባሕሪ ሰዲዶም ኣለው እዩ ዝበሃል ሚልዮናት በርሚል ናይ ነዳዲ ኣብ ታንከራት ገይሮም ኣብ ማእከል ባሕሪ ሰዲዶም ኣለው ካብኡ ክሸጡ ምክንያቱ ስዑድያ ኦልሬዲ ፈልጥዮም ቁጠባናቶም ነዳዲ ስለ ዝምርኮስ ኩሉ ዝከኣሎም ባክኣፕ ፕላንስ ክገብሩሎም እንተተዓፂኦም እውን ንዝተወሰነ ኣዋርሕ ክሸጥሉ ዝኽእሉ መንገዲ ከምዚ ኢራን ብብዝሒ ታንከራት ኣብ ማእከል ማይ ሰዲዳ ወላ ተዓፂያ ከላ ክሸይጥ ከም ትኽእል ዝገብሩ ከምኡ ስዑድያ እውን ከምኡ ኣለዎም ሕጂ ብቐሊሉ ክመቱ ይኮኑን ግን ስጉምቲ ብዙሕ ፀገም ክፈጥር ዝኽእል ምዃኑ ምፍላጥ የድሊ Iranian coast has been the major focus in the US-Israel war against Iran for some months now. But to the southwest of Yemen's western coast is the Bab el-Mandeb Strait, another shipping choke point. It's around 26 kilometers or 16 miles at its narrowest point. እቲ ሕቲ ኣበይ ኣሎ ትሪእዎ ኣለኹም ሓንቲ ቦታ ኣላ ተኣገዳሲ ክትርድይዋ ዘለኩም እቲ ሕቲ ክሳብ ታሕቲ ባቤል መንደብ ኣይበፅሕን እዩ ኣዲኹም ኣለኹም ሶ ዝፅዕርዎ ዘሎ ናቲ ባቤል መንደብ ገፆም ክበፅሑ ይደልዮም ኣይከኣልዎን ኣለዉ ዝያዳ ንሳቶም ዝቋፀርዎ ወደብ ተሪኢኹም ፊት ናይ ኤርትራ ዘሎ እዩ ሶ ኢን ጀነራል እቲ ክገብርዎ ዝኽእሉ መጥቃዕቲ ብዓብዩ ምስ ኤርትራ ዘራኽብ ቦታታት እዩ እንዳትስ ዋይ ድማ እቲ ናይ ኤርትራ ኣገዳስነት ላዕሊ ዝመፅእ ንብሎ ዘለና ኣብ ልዕሊኡ ሕቲ ኣብዚ ዝቕፅል እዋን ድሕሪ ኩነታት ተኸቢዱ ንታሕቲ ገፆም ንደቡብ ገፆም ክሳብ ባቤል መንደብ ኩናት ከካይዱ ምስቲ ሰራዊት ናይ መን ኢኻ ትብሎ ናይ የመን ዝበሃል ወይ ከዓ ኢንተርናሽናል ሪኮግናይዝድ ጋቨርንመንት ዝበሃል ብስዑድያ ዝድገፍ ምስኡ ገብሩ እዮም እቲ ቀደም ትሕቲ ብጫ ዘሎ መን ይቋፀሮ ነይሩ ትፈልጡ ዶ ምስ ኢማራት ዝተኣሳሰር ሓይሊ ዝቋፀሮ ነይሩ ዳትስ ዋይ ድማ እቲ ኢማራት ዝበሃል ክሳብ ኣፍንጫና ቀሪብና ነይሩ ንብሎ ብባሕሪ ብኡይ ነይሩ ኢማራት ጠቕሊል ክውፅእ ምስ በልዋ ድሕሪኡ ስቲል ደር ኢዝ ኣንክላሪቲ ኣብዚ ጉዳያት እቲ ኤስቲሲ ዝቋፀሮ እቲ ኢንተርናሽናል ሪኮግናይዝድ ጋቨርንመንት ዝቋፀሮ ኣብ ካልእ ግዜ ከነምፃልኩም ክንፍትን ነበር ስቲል እቲ ሕቲ ሙሉእ ብሙሉእ ብስዑድያ ዶብ ኣለዎ ብላዕሊ ኣብ ታሕቲ ግን ክሳብ ባቤል መንደብ ኣብ ታሕቲ ኣይበፅሕን እዩ እዚ እውን ሓደ ካብቲ ኣገዳስነት ዘለዎ ነገር እዩ And that's where the Houthis want to impose a blockade, which they say is targeting Saudi Arabia. Let's listen to the rebel spokesman.
The Yemeni armed forces announced a maritime embargo against the criminal Saudi enemy based on the equation of a blockade for a blockade, and it will enter into force effective immediately upon the issuance of this statement. We affirm the right of our great people to confront blockade with blockade and full-scale escalation with full-scale escalation and to establish this equation. All right, let's bring in our experts. سنتاي لله بعصر دبلت صحف أنت بزرناكم ني عصوا بعصوا ني كينات ما بكينات بكل من قد نزمت أنا ريد لنا نزمت أنا بكل دلوات لنا يمل حوت دما قال سبات الله كلا شفاتو زيوم تاعلون قال زول مجمريا حوت بوغيركا مجنزاب زدي حيلي حوت أيكون لومي أمريكا إسرائيل بينهم كانوا أمريكا فرنسا سعودية إمارات كستو جبسي جوردان موروكو whoever it is ما عاد هجرات أكيبهم متيوم أصواراتهم حزام متيوم أمريكا نحجزت فرنسا نحجزت نحمش شدشت عمل تواجيهم كسر ويكان حوت زبان لا يكونات نبوح تمكر زلوي نبوح تمكر فخرات فكرهم زي ما سبسوا زي متيوم لازم كنا تاتي إن أمريكا لما بينو قتي مواني ريو إن أمريكا إسرائيل نبزنا كعذاب كنت قداي إيران إذا خير توت كلا بينهم قتي مومان سلازي ساتهم كمان نبوح تمكر زجبريو كن دي درونات أمريكا خف سماء ودي قوم زلوي عزيم كبرات درونات سلازي دي نو زي بحر مكو صار تزغل لينا عن زاد ما خص أور زغليهم زي هكذا ملكمي حوت مالت زجبر كيك عن زاك خص أور زغل حيلي تهاجر أبس لزغون استراتيجيك دابس له أصوارات ناتلك كمنا إيران أو تحت مريتي زلوا كتت فايت خلنا أمريكا بسع بومبات دونالد ترامب كميز نبر بايدن كلهم بومب جيرما كتت فايت خلنا سلازي زي حيلي زي it's a force that one has to reckon with. هذا الجي أجد حيلي فتي خاص عليها مسوق في الاختزارات جل كم بربحيل تطو كتب لت غلاكم. So here we are. أبزيا حاول أبزيا دق لنا نبي جس كاي كونت كنتات نسمع يوم سكر زم إكسبرس. Quiet during this war. Can you sum this up for us and tell us why they're now getting involved? I think the Houthis were basically waiting until they are needed. The IRGC and the Iranian regime is more or less anticipating a Trump more aggressive campaign by the Trump administration. So a deterrence is needed right now. The question was always not if the Houthis are going to get involved, but rather when are they going to get involved, and when does the Iranians need them? And it looks like they need them right now the most. For the Houthis, in order to make it impact, to make it loud, they need to address this towards Saudi Arabia, one of the U.S. closest allies in the region, and make a direct threat on the shipping lane. Nato, I just want to get your thoughts as well. حجي إذا ضربا أنت سمعكما أبتا أقدم أبيل زبلكم أبزيا أنت لكم سنة أمريكا ببزهي أطوار تؤتو كم زلان متى سفح كوينات كتجبر تدعلو كم زلان جليس ناس أنا هنا نفرت كوينات ناتا ونتوسق كم زلان تعمينس أمريكا عبي فقرة جرا برتو كوينات كتك هاي تدعلو سلزلا أنتي كجبر لهم إيران يترنس نزي أمريكا بكوينات رايكن سعر دي كونسي نتو كوينات أزيو عبك سارة خاص عبالو كم زغل ونكت جبرك تكلال لك ودات تاكو قبرو له بستخاله من قدي نتكوينات كسف هو كخول له إذا انتهى مالتي دونالد ترامب مثلا سافع غيرنا إيران كم حسون كده دبي خلي بس تواجه ناتو كاب إيران كابوش متحرم زين ترى يدك كونه even أبكي حرم واجه قفل له خلاله سلزي تدي ترانس ناتو مسفح مالتي نتكوينات كتسفح كتكلال لك من تان تكسارات نتكوينات نبزل على درجة واجهنا ندادن سمايك خير مو سقطنا نتكوينات زبرت أكهون سلزي إيرانويان نزع كاردنا حوتي كنت كملا مخانم فلوتي نير ما أسكن يخون جن أي تفلت نير حوتك ساب حجي كالكوليت جير تسبي نحوتونا قد أسيز كل دايزي سلامتاي حوت اللي بعلو أز حجي تفتير زلوا أبكينات كي أتوي 4 ور حالي فولو تسأل أين أتو دما نيران كسعراب زيك على لو درجة حجي انت قبرك فتني مور ريليفانس حجو كينات تجميرو أبت أولا مزيو قبل علي زلوا قرادي كلدين دحري تعوت جميرو بزح أبت أولا حتى تنقيروا لك كجبرني سلازي بتزل لو عالم لخاو قبرش براد وقالوا لنا بلد داخل ما مزلوا ذي كونه نقر حيل فتيرو أبتأولا زين كجبر اللي على قبل يخاص so again نيران محقوها ترى ذي كونه نبعلهم ساتهم ناتهم أجد سنة ناتهم ربحان محس نزح حجي تفتير زل كونه تتقيمك نسخة ما أبتأقول دايك تأتل لك يعني بحكي ذكر عينة دايناميكس عن رزلنا بريز ورديز قليل ذي كونه تاتنا عن رزلنا نقطة التراي.
the involvement of Saudi Arabia in this? I mean, there's so many neighboring countries around, but they single out this one nation. Well, I think this is not just about like Houthi Saudi confrontation. It's like Barak mentioned, it's one piece of Iran's broader regional strategy. So in the short term, what the Houthis and Iran or what Tehran wants is to work with the Houthis to create indirect leverage on the United States by raising the cost for a key U.S. ally. And Saudi Arabia is the largest U.S. ally in the region. In my opinion, Yemen offers safe haven for the IRGC, where they can continue to do work with relative ease compared to like Iran. بزخونه كم تري وزلهم تدميرات تقاتل ذا قداي زيا نسعوديا انتاي كمتايو ني ايران كنتاي كمتايو ني حوت كنتاي كمتايو نزبل عرسينا نرزلنا بعبي دما اب كبابينا نزلو كنتات مطمات كدلينايو اجي هذا نجر مستوعب كدلي حساب حجي زقبروا وزنبروا ايراناويان ابتم نكبابيهم زلو اب قطر بلو بحرين بلو امارات بلو سعوديه بلو كويت بلو كمون ابز قرب هذا ما بعد جوردن تخدم مالتي سعوديه دلو بيزات نزل بمدمساس نا امريكا بريزنس ابز كبابي نمدخامي نيرو حجكن بزت راي كدا خمس خل ويون امريكا ازق انزا زت راي خلا يكوننا ابز زلو بيزات تداخي متدمسيسو ايران كن كدمساس تقيله نتوم هاجرات خليج كم بحدش تسقن وقت بلا متخليها زقب دافكم قديفكم تسقن وقت بلا متخليها انت كتقبر لك توسخك ساراب قطبه عالم مرفق كتوقع لك ስለዚህ ተወሳኺ ናይ ቀይ ባሕሪ ነቲ መትነ ናይ ቁጠባ ዓለም ዝኾነ ወይ እውን ነቲ ንግዲ ናይ ዓለም ዓብ ዕንቅፋት ክፈጥር ዝኽእል ዶናልድ ትራምፕ ድማ ዝያዳ ኢንፍሌሽንን ናይ ቁጠባዊ ሽግር ክፈጥረሉ ዝኽእል ቀይ ባሕሪ ክትልኩቶ ክትክል ኣለካ ስለዚ ዶናልድ ትራምፕ እንታይ ክገብር ነዞም ክልቲኦም ወሽመጥ ሕርሙዝን ቀይ ባሕርን ንምኽፋት እንታይ ክገብር ይኽእል ብሓይሊ ዶ ክፍትን ይኽእል ወላ መንገዲ ቀይሩ ኣብ ጣውላ ክምለስ ይኽእል ይኸውን ለሉ ኩሉ ድማ እዚ ነገራት እዚ ቅድሚ ሕጂ ዘይተፈተነ እዩ ሕርሙዝን ቀይ ባሕርን ኣብ ደ ሴም ታይም ክትዓፅኦ ምኽኣል ኢራን ሓደ ኒኩለራዊ ኦፕሽን ኣማራፂያ ትፍትን ዘላ እዚ ነገራት እዚ ክግበር ከም ዝኽእል ኣብ ቲዮሪ ብዙሕ ግዜ ዝዝረብ ነይሩ ኣብ ስትራቴጂ ብዙሕ ግዜ ዝዝረብ ነይሩ ኣብ ባይታ ግን ተፈፂሙ ኣይፈልጥን እዩ ናው እቲ ኣብ ቲዮሪታት ዝነበረ ነገር ኣብ ባይታ ክትርጎም ይረአ ኣሎ ካብዚ ቀፂልካ እንታይ ክኸውን ይኽእል ኣሜሪካ ንከምዚ ዓይነት መቀራቅሮታት እንታይ ክትገብር ትኽእል ኢቨን ቻይና ኢዝ ዋቺንግ ራሽያ ኢዝ ዋቺንግ እዚ ነገር እዚ ተጋጢሙ እንታይ ከጋጥም ይኽእል እዚ ነገር እዚ ክልቲኡ ኣጋጢሙ ኢራን ፅብለልትነት ሒዛ እንተወፅያ ኣብ ታሪክ ፍሉይ ምዕራፍ ሒዙ ክሓልፍ ዝኽእል እዚ ንኢራን ድማ ፍሉይ ሓይሊ ክባዝ ዝኽእል እዩ ቢካዝ ኢራን ነዞም ክልቲኦም ካርታት ፅቡቅ ጌራ ከተደላድሎም እያ ኢራን በዚ ነገር እዚ ጌራ ድሌታታ ክትረክብ እንተኽኢላ which is more likely ክኸውን ዝኽእል ነገር ኢና ንዛረብ ዘለና እዚ ነገር እዚ ኢራን ነዘን ክልቲኦም ካርታት ኣተኣሳሲራ ንኣሜሪካ ከተንበርክኻን ኣብቲ ድሌታታ ክትእትዋ እንተኽኢላ ኒኩለር ከድልያ ኣይኮነን እዩ ዝበሃል ዘሎ ምክንያቱ ኒኩለር ሃሊካ ይህሊካ ኣይትጥቀመሉን ኢኻ ኣስክ ራሽያ ንራሽያ ሕተትዋ 5,000 ዝኾኑ ኒኩለር ኣሎ 6,000 ዝኾኑ ኒኩለር ኣሎ ዩክሬን ግን ኣብዘን ዝሓለፈ 14 ሰዓታት ጥራይ ብ400 ዝኾና ድሮናት ሞስኮ ርእሲ ከተማ ናይ ራሽያ ኣብ ከባቢ መዓት ዕንወት ኣውሪዳ ኣላ ኒኩለር መፈራርሂ እምበር ትጥቀመሉ ነገር ኣይኮነን ብጀካ ኣሜሪካ ኒኩለር ተጠቀመ የለን እዚ ግን ኣብ ዝኾነ ሰዓት ክትጥቀመሉ ትኽእል እሞ ንፀላኢኻ ሓንቲ ጥይት ከይተኮስካ ኣብ ዕንወት ከም ዝወርዶ ክትገብረሉ ትኽእል ትዝለዓለ ፕራክቲካል ዝኾነ ኒኩለር ኦፕሽን እዩ ዝበሃል ካብ ሪል ኒኩለር እዚ እቲ ዝበለፀ ኒኩለር ስለዚ ኢራን በዚ ደረጃ እዚ ትገብሮ ዘላ ተታዓዊታ ንሑቲ ማክሲመም ሓይሊ ሓያል ኢቨን ንሙሉእ ሊብያ ንየመን ክቆፃፀር ከም ዝኽእል ክትገብሮ እያ እቲ ፕሮክሲ ዎር ክቕፅል ምዃኑን እቲ ቀደም ኢራን ብገዳን ገለና ዳኺሞማ ዝነበሩ ንዑ ቀይራ ሎሚ ጠጠው ከብላ ዝኽእል ሓይሊ የለን ኣሜሪካን ድሕሪ ኣጊዳቶም ሶምካ ክትግድዋ እዮም ወሽመጥ ሕሩዝ ክዓፅዎ እዮም ቀይ ባሕሪ ድማ ክዓፅዎ እዮም ስለዚ ኣሜሪካ ከይፈተወት ኣብ ኢራን ዘለዎ ነገራት ክትቅይር ክትፍትን እያ እዚ እንታይ ማለት እዩ ኢራን is going to be ከይፈተኻ ሱፐር ፓወር ናብ ምዃን ገፁ ክኸይድ እዩ ኣሜሪካን ክእለታት ክገልፅዎ ከለዎ ስምዑ እዚ after all this is said and done given how it's looking now? Much elevated. They're going to have a lot more influence in the region. They're going to be an obvious power broker, and other surrounding countries are going to have to make deals with them. Israel. Israel's really not doing itself any favors here. They're going to be badly diminished, and they're obviously risking, I think existentially, I think Israel's risking everything for reasons that are absolutely unclear to me. You can't just fight everybody around you all the time and expect that to work out. So Israel's going to be in deep trouble here. Persian Gulf countries, too many to name, but as a whole, or any in particular that you want to talk about that may be up or down when this is all done? ሕጂ እንታይና ንሰምዕ ዘለና እንታይ ኢሉ ይሓቶ ኣሎ ድሕሪ እዚ ኩናት እዚ ከም ገለ ኢሉ እንቶ ተወድዩ
ኢራን ኣብ ከመይ ቦታ ክትልያ ይብሉ ኢራን ሓያል ሃገር ክኸውን እዩ ኩለና ኣብቲ ከባቢ ዘሎ ሃገራት ድማ ምስ ኢራን ተረዳድየን ክነብራ ዝኽእላ ኢራን እናሓተታ ኣብ ትሕቲ ኢራን እየን ክኾና ዝኽእላ ኣንጻር ኢራን ክኸይድ ዝኽእል ሓይሊ ክህሉ ይኮነን ይብላ ብኻልእ ዘረርባ ኢራን ድሌታታ ኣብተን ሃገራት እትያተን ፀቕጢ ክትገብር ትኽእል እያ ናታ ዊሽስ ናታ ትምኒታት ኢምፖዝ በፍንጫ ግበርዎ ክትብል ትኽእል እያ ብከዝ ብሕም ዝበለ ይተሓጎም ስለ ዝኾነ ዘበና ሓይሊ ስለ ንኣቱ ዘለና ብሓይሊ ክኸውን ሓይሊ ዘለዎ ድማ ይዝእዝዝ ሓይሊ ማለት ከዓ ገንዘብ ኣብ ባንክ ስለ ዘለካ ኣብ ግዜ ሰላም ገንዘብ እዩ ሓይሊ ቁጠባ እዩ ሓይሊ ኣብ ግዜ ኩናት ግን ሓፂን እዩ ሓይሊ ሓይሊ እዩ ሓይሊ ትሪል ሓይሊ እዩ ሓይሊ ዝኸውን ወረቐት ሓይሊ ይኮነን ኣስኪ ኤሮጳ ወረቐት ወይ ካብ ቁጠባ ሓይሊ እንተዝኾነ ነይሩ ኤሮጳ ምሕታት ብቐሊሉ ክትረኽቦ ትኽእል ኤሮጳ ቀሊል ቁጠባ የብለውን ራሻ ምስኦም ዝወዳደር ቁጠባ የብላን ሓፂንን ኣፅዋርን እንተዘይብልካ ሰራዊት እንተዘይብልካ ግን እቲ ወረቐት ትርጉም የብሉ ሰው ኣብ ግዜ ዘለናዮ ርሱን ዝኾነ ጂኦፖለቲካ ውድድር ወታደራዊ ውድድር ወታደራዊ ዓቕሚ እንተለካ ጥራይካ ሓያል and Iran is proving to be ካብ ኩስተይ ትልምን ካብ ኩስተይ ትልቃሕ በዓላ ትሰርሖ ዘላ ናታ ናይ ኢንጂነሪንግ ዓቕሚ ናታ ናይ ሳይንስ ዓቕሚ ናታ ናይ ኢንዱስትሪያል ዓቕሚ ዝፈጥሮ ዘሎ ሓይሊ ኣብዚ ሕጂ ዘላቱ ደረጃ ኣብፅሕዋ ኣሎ ስለዚ ኢራናውያን ፈትዮም ፀልዮም ሃገራት ክልጅ ኣብ ትሕቲ ኢራን ንኢራን ናሓጎስካ ዳ እምበር ኣንጻር ኢራን ናኸትካ ዝንበር ሂወት ክህሉ ይኮነን እስራኤል ይብላሎ እስራኤል እስራኤል will be in deep trouble ይብል ዘሎ ሕፅራቢ እስራኤል ኣብ ከቢድ ሓደጋ ምክንያቱ ኩሉ ዝነበረ ዕድል ኣብ ኣኺናቱ እስራኤል እዮም ዝብሉ ዘሎ እስራኤል ኣብ ዓለም ተፈታዊት ሃገር ጠማዚዛ ኣታሊላ ምስቲ ኩሉ ገበናታ ተፈታዊት ሃገር ኮይና ኤሮጳን ኣሜሪካን እሺ ኢሎም ሰግዱላ ዝነበረት ሃገር ካብ ምሕር ትዕቢት ናቶም ንኤሮጳ ከሲሮሞም እንተዋሕደ ንእሽተይ ወለዶ ናይ ኤሮጳ ከሲሮሞ ንእሽተይ ወለዶ ናይ ኣሜሪካ ከሲሮሞ ብኡ መንፅር ድማ ፖለቲካ ሎሚ ኣብዘን ሃገራት ኤሮጳ ወይ ኣሜሪካ ፖፑላር ውሩይ ፖለቲከኛ ክትከውን ትኮንካ እስራኤል ክእገዝ ዘለዎ እዩ እስራኤል ክቕፃዕ ዘለዎ እዩ ክትብል ኣለካ እዚ ድማ ማይንድሰት ናይ ኣተሓሳስባ ለውጢ ቀደም ንእስራኤል ምሕጋዝ መሻርክትና እንተኢልካ ከፈይ መስታው ሎሚ ንእስራኤል ክትጓሓፍ ኣለዋ እንተኢልካ ውሩይ ትኸውን ኣብ ሚድያ ይኹን ኣብ ፖለቲካ ስለዚ እቲ ዳይናሚክ ስለተቐየረ እስራኤል ዝገበሩ ተገበሩ ምናልባት ክመልስዎ ይኽእሉ እዮም ክትብሉ ትኽእሉ ኢኹም ግን ክሳብ ሕጂ በዚ ንሪኦ ዘለና ትሬንድስ ብዙሕ ነገር ክግበር ዝኽእል ነገር የለን ሰው ብኩሉ መዳይ ጥሚትካ ኣንቢብካ ፈግፊብካ ዝመፅእ ዘሎ ነገር ተሎ እቲ ኩነታት ከቢድ ከም ዝኾነን ኣሜሪካ ድማ ነዚ ዝመፃ ዘሎ ስዕረት ክትቅበሎ ስለዘይትኽእል ወይ ክዋሓጠላ ስለዘይክእል they are trying to do their best ነቲ ነገር እቲ ናብ ናቶም ረብሓ ንክቕይርዎ ክፍትን እዮም ወልሲ ናበይ ገፁ ክኸይድ እቲ ጉዳይ እንታይ ክኸውን እያ መወዳእታ እስከ ናብቲ ኩነታት ዘሎ ቅድመ ግንባር ዘሎ ኣብ በዓል ኢራን ዘሎ ካ ንመለስ And that now the United States has been attacking the targets in Iran, and in the last 2 days, particularly when we see the pattern of these attacks, we've seen that the focus is on the port cities of Iran. And so Bandar Abbas was hit. It's a port. It's the largest port that the country has. Kashmir Island, so is the largest Iranian island, indeed the largest island in the entire Gulf. And again, that is on the list. And then port of Sirik is hit once again. It is a ኣሜሪካ ስቲል ኣተኩሮ ናታ መጥቃዕትታት ናታ ኣበይ ዘተኮረ ኣብ ወደባት ናይ ኢራን ዘተኮረ ከም ዝኾነ እዮም ዝነግሩ ዘሎ ከቢድ ዝኾነ ደብዳብ ኣብ ወደባት ናይ ኣሜሪካ ዘተኮረ ይገብሩ ኣለዉ ስለዚ ቀሸም ኣይላንድ በሎ ባድር ኣባስ በሎ ካልኦት ወደባዊ ከተማታት ብፍላይ ኣብቲ ከባቢ ወሽመጥ ሕርሙዝ ዘሎ ኣበርቲዐት ሃርመም ኣላ እዚ ማለት እንታይ ማለት እዩ ወራር ተካይዶም ወታደራዊ ዓቕሚ ናይ ኢራን ተዳኺሙ ክፀንሕ ክኽእል ኣሎ ነዚ ቦታታት I think ናይ ዶናልድ ትራምፕ ስትራቴጂ ብዓብዩ ነቲ ወሽመጥ ሕርሙዝ ብሓይሊ ክሕዞ ይስፍትን ዘሎ ንዑ ክትገበር ትኮንካ ድማ ወታደራዊ ቤዝስ ምንጭ ናይ ቁጠባ ናይ ምንጭ ናይ ወታደራዊ ሓይሊ ናይ ኢራን ከምኡ ድማ ረዳት ብመንገዲ ክመፅእ ዝኽእልን ኩሉ ቢንቶታት ናሰበርካ ነቲ ቦታታት እዚ ተቆፃፂርካ ናይ መሓዝ መስርዕ ይደካይድ ዘሎ እዩ ዝበሃል እጂ ብኢራናውያን ብዙሕ ግዜ ዝብልዎ ዘለዉ ኣብ መወዳእታ እቲ ሓይሊ ነዚ ቦታታት ዝተቆፃፂርካ ናትካ ናይ ኣሜሪካ ኣብ ትሕቲ ቁፅፅራ ጌራ ናታ ረብሓ ክትገብረሉ ትኽእል መንገዲ ንምፍጣር እዩ ብሓይሊ ነቲ ወሽመጥ ሕርሙዝ ተቆፃፂራ ነቲ መንገዲ ክትከፍቶ እዩ ዶናልድ ትራምፕ ባዕሉ ከም ዝበለና ካብቲ ጎዳጉዲ ናቶም ተኪሶም ንሓንቲ መርከብ ተሃሪሞም እቲ ኩሉ መንገዲ ክዕፀ ይኽእል ኢሉ ስለዚ ብዝኾነ ይኹን መንገዲ ነዚ ቦታ እዚ ጠጠው ከተብላ ይትኽእል ኢኻ ንኢራን ጠቕላላ ከይወረርካ ወይ እውን ነቲ ስርዓት ከይቀየርካ ወላ ንዑ እንተጌርካ እውን እቲ ሞዛይክ ሲስተም ዝበሃል ናይ ኢራን ወላ ነቲ ቴህራን ዘሎ መንግስቲ ታሊኻዮ ዲሰንትራላይዝድ ወይ ከዓ ፋሕፋሕ ኢሉ ዝሰርሕ ሰራዊት ስለ ዘለዎም ኣብቲ ዞባታት ዘሎ ተደራዊ ዓቕሚ ክዋጋእካ እዩ ንኢራን ንምስዓር እቲ ዝኸበደ ዓቐበት ምዃኑ እዮም ዝነብሩ
ባት ኢራናውያን እዚ ክመፅእ ከም ዝኽእል ፈሊጦም ነቲ ኩናት መሪሶም ኣብ ዝፀፍሐ ደረጃ ገይሮም ኣለዉ ሕቲ ድማ ነዚ ሕጂ ተፈጢሩ ዘሎ ሓጓፍ ተጠቂሙ ብርግፅ ክትርእዩ ኢኹም ናብ ባቤል መንደብ ገፁ ከስፋሕፍሕ ከም ዝኽእልን ንስዑድያ ድማ ገለ እንተገይራ ናብ ውሽጢ ስዑድያ ኩናት ክፍነ ከም ዝኽእል ስዑድያ ድማ ኣብ ቬትሮ ተቐመጥ ሃገር እያ መዓጠተ ቅርፂ ዘለዋ ብቐሊሉ ሕቲ እንወት ከውርደሉ ዝኽእል ስለዚ ስዑድያውያን ኢትስ ገነ ቢ ዲፕሎማሲ ጥራይ ከዋፅኦም ዝኽእል ኣነ ብናተይ ርእቶ ዝቐልጠፈ ዲፕሎማሲ ብቻይና ገይሮም ድዮም ብገለ ገይሮም ንኢራን በስመ አብ በሊ ብዳኽ ግደፊ ክብልዋ ክኽእሉ ኣለዎም ምናልባት እቲ ዘለዎ ነፈርትን ገለን ትዕቢት ተሰሚዕዎን ዶናልድ ትራምፕ ክሕጉስ ኢሉ ገለ እንተገይሩ ግን ሕማቅ ክንርኢ ንኽእል ኢና ምክንያቱ ዲሳሊኔሽን ፕላንትስ ናቶም ናይ ማይ መፃረይ ቦታ ናቶም ዓጥቕ ከብልዎ ክእሉ እዮም ኣሜሪካ ብብዝሒ ትሃርም ኣላ ቢራን ናይ መፃረይ ናይ ማይን ካልእን ትሃርም ኣላ ስለዚ እቲ ግብረ መልሲ ክግበር ዝኽእል ኣብ ስዑድያ ኣዝዩ ከቢድ ክኸውን ከም ዝኽእልን ኣነ ዝሕዝነኒ ድማ ስዑድያ ጎረቤትና ጥራይ ዘይኮነስ ማዕቲ ኤርትራዊ ካ ስለ ዘለዎ እቶም ስዑድያውያን ስዳሕን ባዕሎም ኣለዎ ኤርትራውያን ብዙሓት እዮም ዘለዎ ስለዚ ኣይ ዱ ኬር ከም ጎረቤትናን ከም መሻርክትናን ልዕሊ ኩሉ ድማ ብዙሓት ኤርትራውያን ዝነብሩሉ ዓዲ ከም ምዃኑ መጠን ሕማቅ ነገራዊ ክመፅእ እውን ኣይደልኒ ኢንፋክት ኣብ የመን እውን ሕማቅ ክመፅእ ኣይደልኒ ሰብሰብ ስለ ዝኾነ እቶም ኩሎም ሃገራት ወላ እውን ኣብ ኢራን እኮ ሕማቅ ክመፅእ ኣይደልና ዊ ፊል ደ ፔይን ናይቲ ኣብ ልዕሊ ህዝቢ ዝውሪ ዘሎ ፀቕስኻ እኮ ቃንዛ እኮ ይስማዓና ኣሎ እዩ ግን ኣሜሪካ ገንዘብ ዝኸስር ግን ሂወት ዘጥፍእ ዘሎ ሓይሊ ስለ ዝኾነ ንኣሜሪካ እኮ ዝፈርሳ ቢንቶ የለን ወይ ዝወጥቃ ናይ ኤሌክትሪክ ቦታ የለን ብሂወት ናይ ካልኦት ሃገራት እያ ትጣላእ ዘላ ፈዲኹም ኣሎ ካብ ርሑቕ ቦታ መፅያ ትዋጋ ዘላ ዋጋ ዝኸፍል ዘሎ ክልትዩ ኣብቲ ጎረባብቲ ዝቕመጥ ዘሎ እዩ ንዓና ድማ ጎረባብቲ ነ ዋላ እኳ ጥብቕ ዝበለ ጎረባብቲ እንተደይኮኑ ኣብ ከባቢና ዘለው እዮም ነይበርሁድ ናትና እዩ እዚ ኸሊጅ ኢልካ ብምሉእ እዚ ክሳብ ፐርሽን ጋልፊ ዘሎ ናትና ነይበርሁድ እዩ ስለዚ እዚኣቶም ስለ ዝዓነው ብፍሉይ ንረብሖ የለን በዚ ኮይኑ በቲ እቲ ወታደራውያን ቤዛት ናይ ኣሜሪካ ኩላቶም ኣብ ከቢድ ዝኾነ ሓደጋ ከም ዘለው እዩ ዝንገር ዘሎ እንታ ኢራን ናታ ምንቅስቃሳት ነዚ ቦታታት እዚ ንምድኻምን ሕጂ ድማ ናብ ቀይ ባሕሪ መፅኡ ኣሎ ትራስት ሚ ኣብዘን ዝመፃ ዘለዋ መዓልታት ዊ ዊል ቢ ቶኪንግ ኣባውት ሬድ ሲ ከባቢ ቀይ ባሕሪ ኤርትራ ድማ ምዚ ኣብ ግብፁ ኣብ ገለዶ ዝግበር ዘሎ ፓርት ኤንድ ፓርሰል ኦፍ ኢት ኣሜሪካ ንኤርትራ ደንጊፃ ንኤርትራ ፈትያ ምስ ኤርትራ ፍቅርን ሓድነትን ስለ ዘድልያ ጥራይ ዘይኮነ ኩነታት ከመይ ይቀያየር ከም ዘሎ ስለ ትፈልጥ ዘላ ምስ ኤርትራ ሰሪ ዘላ ናይ ሆፕ ኤርትራ ነዚ ነገር ርያ ደላ ጌራ ጨቢጣ ክትሕዘን ኣሜሪካ ከምዚ ብትዕቢት ዘይኮነ ክትምዝምዛ ክትክእል ኣለካ የስ ሳሁን ክንሰርሕ ንኽእል ኢና ኣብዚ ኩናት ግን ኣይናእቱን ናብ ብርግፅ ኤርትራ ተኣቱ ይኮነት ንፍሉጥ እዩ ግን ፀጥታ ናይ ቀይ ባሕሪ ንኣብነት እንታይ ንብል ኣለና እቲ ኩነታት ናይ ሕቲ ፈጢርዎ ዘሎ ፀገም እንታይ ክፈጥር እዩ ኢና ንብል ዘለና for example if I show you this እዛ ካርታ ርአኩም ፀናሕኩም መኽሪአኩም ንምንታይ ኢኹም ንብል ኣለና ክርዳና ምንታይ ኣብዚ ኣብ ባቤል መንደብ ዝካየድ ፀገም እንተሪኢኻ እንታይ ክግበር እዩ ኣብዚ ተን መራኽብ ምናልባት ክሓልፋ ተኮይኑ እንታይ ክገብራ ናብ ኤርትራ ክፅጋዓ ብወገን ኤርትራ ተፀጊዐን ክሓልፋ ንነዊሕ እዋን ከምኡ እዩ ዘሎ ኣብቲ ማእከል ባሕሪ ክኸዳ ካብ ሕቱ ዘሎ ዝፈርሑ ናብ ኤርትራ ተፀጊዖም እዮም ዝኸዱ ዘሎ ናብ ኤርትራ ረዩ ኣብ ከባቢ ዓሰብ ዘሎ ደሴታት ጥራይ ረዩ ኣብ ከባቢ ዳህላክ ዘሎ ደሴታት ረዩ ስለዚ ነዚ ቦታ እዚ ብዝበለፀ ንክትከላኸል ዝበለፀ ዕድል ክበካ ዝኽእል ኤርትራ ኣብ ጀነራል ግዜ ምክንያቱ ኤርትራ ኣብ ዝሓለፈ 35 ዓመት ገማግም ባሕርናታ ሰይፍ እዩ ፅሬቱ ዝተሓለወ ፀጥኡ ዝተሓለወ ገማግም ባሕሪ ዘለዋ እዚ ኩሉ ድማ ምስ ኩሉ ፀገማት ከለዎ ማለት እዩ ፓይረሲ ዘይፍለጠሉ ሽፍትነት ዘይፍለጠሉ ስርቂ ዘይፍለጠሉ ዘይሕጋውነት ዘይፍለጠሉ ቦታ እዩ ኢንፋክት ሓይሊ ባሕርና ኤርትራ ክዛረቡ ከለዎም ፅልኩም ነይረ ገማግም ባሕርና የመን መዓት ጓሓፍ ያው ዝጓሓፍ ዘሎ ምክንያቱ ትሑት ሙሉእ ሙሉእ ክቋፅሮ ስለዘይክል መዓት ሸፈጥ እዩ ዝፍፀማ እቲ ገማግም ባሕርናን ገማግም ባሕርናይ የመን ከምኡ ናይ ሶማልያ ዝወዳደር ኣይኮነን እዮም ዝብሉ ናይ ኤርትራ ኣዝዩ ፅሩይ ፅፉፍ እዩ ብዙሓት ዓሳታት እውን ናብ ኤርትራ ገፆም እዮም ዝሃድሙ እዮም ዝበሃሉ ኣብቲ ገማግም ኤርትራ ገማግም ባሕሪ ናይ ኤርትራ እዮም ምክንያቱ ሰይፍ ቦታ እሱ ስለ ዝኾነ እንታይ ማለት እዩ እዚ ንሕናሲ ብዙሕ ፅቡቕ ነገር ፈጢርና ኣለና ግን ዝሕዝን ወይ እውን ፅቡቕ ዘይስማዓካ እዚ ኩሉ ተፈጢሩ ዘሎስ ብኤርትራ ክረብሓላ ይክእልን እዩ ዘሎ ክሳብ ሕጂ ገማግም ባሕርና ብዙሕ ዓሳታት ክህልዎ ክእል እዩ እዚ ብኤርትራ ግን ክሳብ ሕጂ ከምቲ ዝድለ ይረኽበል የለን ናይዚ ኩሉ ዝፍጠር ዘሎ ፀገማት ሕጂ እውን ወጥሪ ትሪእዎ ኣለኹም ከቢድ ዝኾነ ብድሆታት ይመፅእ ኣሎ ፀገም ይመፅእ ኣሎ ግን እዚ ብኤርትራ ካብዚ ክረብሓሉ ዝኽእል መንገዲ ክፍጠር ክኽእል ኣሎ መጀመርያ ድሕነት ናትካ ክትሕሉ ኣለካ ፀጥታ ናትካ ክትሕሉ ኣለካ ብኢትዮጵያ ትቃፀል ዘላ ዝመፀና ዘሎ ሽግር ብሱዳን ዝመፀና ዘሎ ሽግር ጥራይ እናተዛረብና ከለና ሕጂ ድማ ብቀይሕ ባሕሪ ድማ ዳርጋ 360 ኤርትራ ብኩሉ ብሽግር እያ ተኸቢባ ዘላ እዚ ሽግራ እዚ ድማ ኤርትራ ዝፈጠረቶ ኣይኮነን
ስለዚህ በቲ ሓደ ሓያል ወታደራዊ ዓቕሚ ክህልወና ግዴታ እዩ ካልኣይ ድማ እቲ በቲ ሓደ ካልእ ድማ ቁጠባና ድማ ካብ መጠን ንላዕሊ ኣገዳሲ ክኸውን ምክንያቱ የስ እቲ ነብሰ ምርኮሳ ገለ ዝበልናዮ ንሱ እውን ጥቕሚ ኣለዎ ምክንያቱ እቲ ንሪኦ ዘለና ኩነታት ኣብ ማንም ተመርኪስካ ክትከይድ ኣይትኽእልካ ግን ናይ ቁጠባ ሓይልናትና ልዕሊ ማንም ግዜ ኣገዳስነት ክህልዎ እዩ ሓያል ቁጠባ ንክህልወና ኤርትራ ድማ ነዚ ዘሎ ኩነታት ፈትያ ከይፈተወት ኣብ ከቢድ ብድሃት እያ ስለ ዘላ ክትምዝምዞም ክትረብሓሉን ሓያል ኮይና ክትወፀሉን ዘለዋ እያ እዚ ከዓ ኩሉ ምሉእ ፅቡቅ ሽርክነታት ጌርካ ሓያል ዝኾነ ምሕዝነታት ፈጢርካ ቁጠባ እውን ናይ ሴኪሪቲ ምሕዝነታት ፈጢርካ ልኡላውነትካ ምልክት ሕቶ ኬትኻ ረብሓታትካ ንቅድሚት ኣምፂኻ ነቶም ጎቦ ዝኸዱ ዝነበሩ ሓይልታትካ ምሳይ ክሰርሑ ተደልዮም ዝንዝን ከተተግብሩ ኣለኩም ኢልካ ዲማንድ ስናትካ እናቕረብካ ኣመና ሓለፋ ከይገበርካ ግን ትዕቢት ድማ ከይገበርካ ዝግበር ዲፕሎማሲ ኣዝዩ ወሳኒ ክኸውን ኣብ ዝቕፅል ቪድዮና ናይ ኤርትራ ምንቅስቃሳት ኣዝዩ ኣገዳሲ ሓበሬታ ክበኩም ክፍትነ ዝያዳ ኣብዚ ናይቶም ካልኦት ሓይልታት ኢና ንርኢ ዘለና ናይ ሎም ኣርእስቲ ኣብ ዝኸውን ወዲና ፕሊስ ላይክ ግበሩ ሼር ግበሩ እዚ ኩነታት ኣዝዩ ኣገዳሲ እዩ ዘሎ ካብ ሰዓት ናብ ሰዓት ዝቕየር እዩ ንሕና ድማ ንዓኹም ዝምጥን ኣገዳስን ዝበል ናይ ሓበሬታ ክነምፅና ከም ወትሩ ደገፍኩም ብላይክ ብኮሜንት ብሼር እናገለፅኩም ቀፅሉ ናይ ሕጂ ቪድዮ ኣብ ዝኸውን ወዲና ኣብ ካልእ ይረኸበና የቐኒየልና